بسم سلاسي بسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስዝራ እግዚአብሔር አምላክ ከመይውዕልኩም አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ መጋቢት ዕለት 25 ቅዱስ መርቆሪዎስ በረከቱ ይሕደረና። ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ذكر ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ልሳን ኩንኒ ቅዱስ ሐዋርያ አንሲፎሮስ 25 መጋቢት በዛ መዓልቲ እዚኣ ካብ 72 ኣርድእቲ ሓደ ዝኾነ ምስጉንን ክቡርን ቅዱስ ሐዋርያ አንሲፎሮስ ዓረፈ። እዚ ቅዱስ አቦ ድማ ካብ ሃገር እስራኤል ካብ ነገደ ቢንያም እንክኸውን ከሎ ድማ ወለዱ ዓቀብቲ ሕጊ ኦሪት እዮም ነይሮም። ንሱ ከዓ ንጎይትኡ ትምህርቱን ተኣምራትን ሰሚዑ ንጎይታ ተኸተሎ። ንስተወሰነ መዓልቲ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተኣምራት እናርኣየ ምስ ጸንሐ ጎይታና ድማ ንወዲ ሓንቲ መበለት ኣብ ሃገረ ናይን ካብ ሞት ከልዕሎ እንከሎ ምስ ረኣየ ግን ካልእ ምልክት እንተደለየ ኣመነ ካልእ ምልክት ከይደለየ ከይተዋላወለ ኣመነ። ቁልጭ እንትብል ዝነበረት መብራህቲ ሕጊ ኦሪት ድማ ገዲፉ ድማ ናብቲ ሓቀኛ ፀሓይ ኢየሱስ ክርስቶስ ቀረበ። ጰራቅሊጦስ መንፈስ ቅዱስ ኣብ በዓለ 50 ኣብ ልዕሊኡ ምስ ወረደ ምስ ሐዋርያት ጸጋን ሓይልን ተመሊኡ ንሐዋርያት ስዒቡ ብምኻድ መሕወይ ዝኾነ ወንጌል ኣብ ምስባኽ ኣገልገሎም። ንብዙሓት ድማ ክብርን ምስጋናን ንዕኡ ይኹንሞ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃይማኖት መለሶም። ናይ ክርስትና ጥምቀት እውን ኣጥመቆም። ነፍሶም ድማ ብዘምሃሮም ኣምላኻዊ ትእዛዛት ኣድሓኖም። ኣቦታትና ሐዋርያት ድማ ኣብ ሃገረ ኣቴና ኤጲስቆጶስነት ሸምዎ። ናብዚ ሃገረ ስብከቱ ብምኻድ ድማ ወንጌል ሰበኸ። ንብዙሓት በታቕንዕቲ ሃይማኖት ተዋህዶ ንእግዚአብሔር ናብ ምፍላጥ መለሶም። ብዙሓት ተኣምራትን ዘደንቑ ነገራትን ብምግባር ድማ ንምእመናን ኣብ ሃይማኖት ኣጽንዖም። በዛ ዕለት ድማ ብሰላም ዓረፈ። ናይ ክብሪ ኣኽሊል እውን ተቐበለ። ነዚ ቅዱስ ኣቦ ቅዱስ ጳውሎስ ሐዋርያ መልእኽትታቱ ዘኪርዎ እዩ። ሰላምታ እውን ኣቕሪቡሉ እዩ። በረከቱ ምስ ኩላትና ህዝበ ክርስቲያን ይኹን ኣሜን ለዓለም ዓለም ኣሜን። ኣርኬ ድማ ከምዚ ይብል ሰላም ለአንሲፎሮስ እግዚአብሔር ዘጸዎ ምስለ ሐዋርያት በጽዮን መንፈስ ቅዱስ ይቀብኦ ለወልደ መለኮት በሃገረ ናይን ጊዜ የነስኦ መንክር ነጺሮ ወትምህርተ ቃሉ ሰሚኦ ለወልደ ማርያም ኣብደረ ከመይኩን ረድኦ። ንእግዚአብሔር ኣምላኽና ምስጋና ይኹኖ ንዓና እውን ብናይዞም ቅዱሳን ጸሎት ይምሓረና ንዘለዓለም ዓለም ኣሜን። በረከት ረድኤት ናይ ቅዱስ አንሲፎሮስን ከምኡውን ወርሓዊ በዓላት ዝውዕሉ ኩሎም ቅዱስ መርቆሪዎስ ኣቡነ ኣቢብ ኩሎም በረኸቶም ይሕደረና ኣሜን። ዝወደቐ ዝነጠበ ኩሉ ካባን ናበባ ድማ ብኣፈ ቅዱሳን ትጓል መላእክቲ ተኣርመለይ ካብ ፍቕሪ ቅዱሳን ኣይፍለየና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ኣሜን። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን ኣሜን ለይኩን።